سلام سلام كبرات تخاتاتلتي كمي قنيكم سلام ديكم أنا እግዚአብሔር መስገን ጽቡቅ ቀኔ ንስኻትኩም ጽቡቅ ቀኔ ክትኮኑ ተስፋ ገብር ንሎም አንተ ኻኒ ብኻልእ ቪድዮ ተመሊሰኩም ኣለኹ ከም ትኽሉ ግዜ ደብለኩም ግን እቶም ሳብስክራይብ ሼር ላይክ እናግበርኩም ተተባብዑ እንደለኹም ይሕዋተይ ብልቢ ዘመስግነኩም ብጣዕሚ ይቀኒየለይ እቶም ሓደስቲ ዝኾንከን ከኣን እንቋዕ ደሓን መጻኽ እንዳበልኩ በመጀመርታ ሳብስክራይብ ገብራ بتحتني حاتت مالتي زانا لو معدي فيديو ناحي زي ما تزلقو قطعم كرسي እንደገና ጊዜ ደት ወስድ كرسي ብዙ حاسب زادي بالله بحنسب كنا كنسرحنا مالتي مباركس بمجمرታ እተንደድላና ነገራት ሰለስተ እንቋቁሖ ተጠቂም ኣለኹ ከምኡን ሓንቲ አቮካዶ እንደገና ቱና ኻኒ ተጠቂም ኣለኹ ማለት እዩ تنقاوحنا خكمتي بزحي نحنا ندلي تدلنا الوعد خنقبل نخل تدني خلته كانوا بسلعينا مالتيو بروحي خاني نتن افوكادو خاني كن كرادينا خنقربنينا صورت زيا غزيت وسني عندنا خا بفلاي طعمه عند حتى يمكن بالطعمي قطع معته فليز بلد كرسي عندنا خا غزي ايتوسني مالتي كما خاني غوع كنت قمينا برسلي خاني كنت قمينا فرقي شغورتي كومون فرق خاني ليمينكا كنت قمينا كومون كوميدر خانت قمينا انا نورمال زي تشري كوميدر تطقم الله كومون ماينوس كاني كنت قمينا مالتيو اوليف اويل نورمال اوليف اويل نحدي بلنا خوينو نورمال زناي كوخن تقمر الاويل كنت قمنا خانينا وحدا اوليف اويل لنا خاني بتعمي تمرص مالتي تعنانا مباركس نتاتونانا نقدمنتي ما يعودل اطرا بيله كسودعي بدحريو كانزي بنورمال فاركيتا غير فرفرنا بالخاني كوصي مالتي ما يندحدد لهم وقت ندحدد لهم وقت غبرو تولهم انا غنا دلهم اطريره انكحيفه لهم مالتي بدحريو نتي تتحيز دلنايتنا فكرتي بتمتن قبل مالتي بفاركيتا غيره كم خا افوكادو نخاني كلمه راينا يا افوكادو تتكمل لهم اخليتيا ابي يكونن اشتيو يكونن ككمت بزحنايتنا هنا صدرا خنطقم نخلينا ناشتو نحجينا ناشتو حبيترنها لا افوكادونا بتاع مصفات صنيحه اي تبالشوتن حنسب قلت في بفلاو غزي سمر قلت في زبالشو حج ግን ጽባቲ ጸኒሓ ማለት ከምዚ ኣገረ ምትር ብለኻኒ ናብዚ ቱና ክሕጉሰ ኖርማል ከምት እንደለ ዓይን ዲዛይን ጌርና ቅርዶና ከዲና ኣነ ኖርማል ቅርዳ ቢለ ክሓዋውሰ ማለት ኣቮካዶ ደለዎ ጥቕምታት ኣይትፈልጡውን ኣይብልኒ ኩሉ ሰብ ፈልጦ እዩ ብፍላይ ከዓኒ ንጥዕናና ማለት እዩ ولا نشكرنا ديو قال أفكار بتاعي زبالة مقبي مالت بفلاك أني كم نشكرنا نقبره كنقول أني زبالة مالتي ولا شيء زي نشكر ماسك نتقملو بتنبال أو زبالة كستاي ولا نشكرنا بتنبال دالو بزح ناب كستاي الخير مبر بلا على الماسك نايد قبر كان قال ملتاتنا يكون بزيادة نحب العناية تمرات مالتي افوكادو ماني ساخاني شغورتي مثري انا شغورتي خمزي الفوتو زني عدنا شغورتي مشان لقيه كوم يدست بلك فلاك اني سلطه اجي كم زغيره كم زناي سلطه غيره قومت متر بيله تا شغورتي كلها ايتطوم كلن مخنياتو كيبزح ربعي شغورتي تتقيم دلو نتا فرقس فرقا تتقيم لكو كم زي اغيره جدد بلخاني كتوي مالتي دحد اني شغورتي دين دلي دحر كوينا حنقول فنا خلينا جانا قال ندحر نصلو خوينا نافنا ندحر دينا خاغنتي سلطنا بتعميو زمكرو ولا ندحر ديل كمزي كستاي كوينها خمسنا يلاو مشالو كوم كنت كم نخيرينا كوم هاشو زين كوميدر خاني كم تقدم لكم نورمال كوميدر تالينا صبو كم ستالينا ها صبو تنشري
ኣብ ክልተ ምትር ኣቢላ ከዓኒ ከእትወኒ ጥልና ኣድቅቕ ኣቢልና ክንወትረ ንኽእል ኣነ ግን ኖርማል ኣብ ክልተ ገይረ መቲረ ክሕውስ እየ ማለት እዩ መሊሰ ጉዕ ተጠቂመ ኣለኹ እተን ጉዕ ቆርብተይ መርድ በላ ስለ ዝኾነ ሓንቲ ጉዕ እየ ክጥቀም ምክንያቱ ብፍላይ ቆልዑት እንድሕር ደኣኒ ኣለውና ኮይኖም ክመርር ስለ ዝኽእል እቲ ሓንቲ ጉዕ ክጥቀም ማለት እዩ እቲ ሓንቲ ክገድፋ ኣይጥቀመላን እየ ከምዚ ጌርና ምትር ኣቢልና ከዓ ተደሊና ከምዚ ዲዛይን ጌርና ንቑመት ተደሊና ውና ከሎ ክንገብሮ ንኽእል ከምዚ ጌርካ ሕጂ እንታይ ተሪፋ በርሰሊ ተሪፋ ኣላ ማለት እዩ በርሰሊ ከዓኒ ሓፂብ ከም ተቀዲመ ዝልኩም ሓፂብ እዳለየ ፀኒሐ መቲረ ከዓኒ ከእትወሉ እየ ኖርማል እንድሕር ደይብልና ኮይኑ ክንገድፎ ንኽእል ኢና ግድነት ኣይኮነን ከምዚ ክህልወና ተሃሊና ፅቡቅ ብኣብ ገዛና ድልና ኣስቤዛ ጌርና ክንገብሮ ንኽእል ኢና ማለት እዩ መሪሰ እተን ሓንቲ ወይ በሰላ እንቋቑሖ ኣብ ማይ እንድሕር ዳእቲና ፀኒሕና ፅቡቅ እዩ ዝሑል ማይ እንድሕር ጌርናሉ ቅልጥ ይድብል ከምዚ ኣይሕዞን እዩ ነቲ ናቲ ክስታይሲ ጥብቕ ኢሉ ሳይሒዞን እዩ ቅርፍ ይድብለልና ማለት እዩ ከምዚ ገይረ መቲረ ከዓ መሊሰ ናይቲ ቅራፍ ከይተርፈኒ ማይ ሓፂበ ክቆርፅ እየ ማለት እዩ ሕጂ መቁረፂ እንድሕር ደኣኒ ኖርማል ከም ዘለና እዚ ብዙሕ ኣገዳሲ ይኮነን ኣጋጣሚ ስለ ዝነበረኒ እየ ተጠቂመሉ እምበር ኖርማል ካራ ጌርና ምትር ኣቢልና ክንሕውሶ ንኽእል ኢና ድሕር ከም ዘለና ናይ ዲዛይን ከዓኒ ከምዚ ጌርና ከዓ ክንጥቀም ንኽእል እዚ ግን ከም ዝብልኩም ግድን ብዙሕ ኣገዳስነት የብሉን ሳክት ንፎርማ ገለ ማለት እዩ ከምዚ ግብራ ኣቢለ ከዓኒ ብላዕለይ ክሕውሰሉ እየ ብጣዕሚ ክፅብቕ መዓት እዩ ደስ ይድብለካ ነቲ ዲዛይን ንክወፅእ ነቲ እንቋቑሖ እምበር ብዙሕ ክስታይ ፍሉይ ነገር ክስታይስ የብሉን ወረዲ ዝተቆሪሱ እዩ ክብላዕ ማለት እዩ እንቋቑሖ ግን ከምዚ ጌርካ ክትገብሮ ከለካ ብጣዕሚ ደስ ይብለካ ማለት እዩ ነቲ ዲዛይን ከምዚ ገይረ ሕጂ ንሰለስቲአን ክቆርፀን እየ ማለት እዩ እንቋቑሖ ከም ዝብልኩም ተደሊና ክንውስኸሉ ንኽእል ኢና እንድሕር ደሊና ከዓኒ ከነውሕደሉ ከዓኒ ንኽእል ኢና ማለት እዩ ከከምቲ ናትና ዓቐንን ድሌትን ቁርሲ ዝስራሕ ዘለኹ ናብ ድኾነ ሒዝናዮ ክንከይድ ንኽእል ኢና ብፍላይ እስኳብል ዘለኹም ኣሕዋተይ ብጣዕሚ ተጠቕመኩም እያ ንግዜ ደይብልኩም እውን ተጠቕመኩም እያ ወይ እውን ንስራሕ እውን ሒዝናዮ ክንከይድ ንኽእል ምክንያቱ ብዙሕ ክስታይ ሕጂ ኣነስ ንስራሕ እንድሕር ኮይድከኒ እዋ ፅባሕ እንታይ ሒዘ ከይደ ገለ መልታት ገለ ድብል ማለት እዩ ከምዚኣ ጌርና ግን መለሳ ትኾነና ማለት እዩ ብፍላይ ከዓኒ ንሲንግል ዘለኹም ኣሕዋተይ ተጠቕመኩም እያ እዛ ቪድዮ ብዙሕ ተድክማ ኣይኮነትን ግዜ ኣይትወስንያ ንኽትሰርሓ ኖርማል ስጋ ትሕፀብ ገለ እንቋቑሖ ተበሲነስ ብድሕሪኡስ ሕውስ ኣቢልካስ ኣቃሚምካ ምብላዕ ጣያ ማለት እዩ ኣብ ድሕሪታ ፍርቂ ድበልኩኹም ለሚን ተጠቂመ ኣለኹ ምክንያቱ እታ ለሚን ነታ ናይ ቱናን ነታ ናይ ኣቮካዶን ግድን ስለደልየ ነተን ፍርቂ ለሚን ተጠቂመ ኣለኹ ከምኡውን ኦሊቭን ኦይል ከዓኒ ተጠቂመ ኣለኹ ብድሕሪኡ ደለና ዓይነት ቀመም ክንጥቀም ንኽእል ኢና ሕጂ ዝኣነ ፃዕዳ ሽጉርቲ ጥሑን ፓውደር ተጠቂመ ኣለኹ እንድሕር ንፀልኦ ኮይና ክንገድፎ ንኽእል ኢና ከምኡ ከዓኒ ናይ ኩሉ ሕውስዋስ ቀመም ቁርደይ ጨው ዘለዎ ሕዋስ ከዓኒ ተጠቂመ ኣለኹ እንድሕር እዚ ተጠቂምና ጨው ምግባር ኣየድልየናኒ ምክንያቱ ምስኡ ኢንክሉድ ዝኾነ ምስኡ ሕውስ ዝኾነ ጨው ኣለዎ ከምኡውን እዚኣ ቀመም እዚኣ ከዓኒ ብፍላይ ንንቋቑሖ ወይ ንሳላጣ ከዓ ብጣዕሚ እያ ጥዕምቲ እዛ ኣሮማ ትብል ማለት እዩ እሳ ከዓ ናይ ባዕላ ጨው ኣለዋ ካብኡ ከዓኒ ቆርብተይ ክገብረ ማለት እዩ ከምኡውን ማይነስ ከዓኒ ተጠቂመ ኣለኹ ነቲ ቱና እቲ ማይነስ ብጣዕሚ እዩ ዘጥዕሞ እንድሕር ደይደለና ግን ክንገድፎ ንኽእል ኢና ወይ እውን ከምዚ ቆልዕት እንድሕር ደይብልና ኮይኑ ከምዚ ምርር ዝበለ ማይነስ እንድሕር ኣሎ ምሽ ከምኡ ከዓኒ ክንጥቀም ንኽእል ኢና ማለት እዩ ነቲ ቱናና እዚ ማይነስ እንድሕር ደኣ ጌርናሉ ብጣዕሚ ክጥዕም መዓት የመቅሮ እዩ ነቲ ቱና ማለት እዩ ከምዚኣ ገይረ ሓዋዊሳ ከዓኒ ከምዛ ትሪእዋ ኣለኹም ብጣዕሚ ክፅብቕ መዓት ኮይና ትልናላ ብፍላይ ጣዕሙ ክጥዕም መዓት እዩ ፈትንዋ ኢኹም እንደገና ከዓ ግዜ ኣይትወስንያ ንኽትስራሕ ብዙሕ ኣስቤዛ እውን ትውዳእ ኣይኮነትን ልዕሊ ኩሉ ከዓኒ ግዜ ደይ ትወስድ ምዃና ኣነ ብጣዕሚ ፈተየ ሓንሳብ
كورسس ولا مخن تكسر حاجة لما تتجلجلس تبلي خمالتي كابزا نفسي جميركا حجي كم زي أجركم فتنوا أخن بفلاي طعمو كنقولك ما كأني مستعنكنا ويكأن مستعنكما أبكم أنت تصحفوا لي قطع معاتي بالعفاء هتسكمني حتى معاتي كم زي أجر خاني ترينا قلنا نحن بالعنا قيل ترينا باني كم بالعينا مالتيو كن فتنوا أخم مس فتن كنا أبكم أنت تصحف علي طعم دلو بالطعميو قطع معات مستي أفوكادو مالتي أما أركز كبرات خاتاتلتي مساي سلت صنعهم بالبيد مسكنكن بخالق فيديو ويكاني بخالق تحسو سقاب ملسكم سسناين عاهم يتم سبسكرايب نقولكم تتباب عند الله محواتي بالبيد مسكنكم بتعمي أني اللي أتن حدث زوهن كنكا بليز سبسكرايب مغبار أي ترسع عيغن بخالق فيديو ويكاني بخالق تحسو سقاب ملسكن أبذل لهم سلام انتعنان سلام كني تشاو